ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስኩልኩም እዩ እዚ ዝበለጸ ቃል ንዝበለጸ መዓልቲ ንካፈለሉ ፕሮግራም ናይ ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ይድመሓላለፍ ንጎንጎ ሰዓት 4 አብዝናትና ቻነል ሰላሐዲን ሲአርጂ ዝብል ተዳኣቲኹም ክትካፈሉ ትኽእሉኹም ሰብስክራይብ ግበሩ ላይክ ግበሩ ናይ ደወል ምልክት ጽቆጡ ንጎንጎ ድማ በቀሊሉ ክመጸኩም ይአብናትኩም ዩቲዩብ ኢየሱስ ጎይታ እዩ ሎሚ እንካፈሎ ከም ዝብል ቃል እዩ ናይ ጻድቅ መንገዲ ወሳኺት ያ ድብል እዩ ናይ ጻድቅ መንገዲ ወሳኺት ያ ዋው ሪኹም ኣብ ናይ ጻድቅ ህይወት ኣብ ናይ ጻድቅ መንገዲ ሙጉዳል ድበሃል ነገር የለን ናይ ሙጉዳል ቋንቋ የለን ናይ ጻድቅ መንገዲ በተፈጥሮአ ወሳኺት ያ ጻድቅ ህይወቱ በተፈጥሮኡ ወሳኺ እዩ ኣብ ጻድቅ ሙጉዳል የለን አሕዋት መጽሐፍ ክዛረብ ከሎ ምሳሌ ምዕራፍ 4 ከም ዝብል ኣብ 18 መንገድ ጻድቅ ግና ከም ብርሃን ወገግታ ፍጹም መዓልቲ ክሳዕ ዝኸውን ከዓ እናወሰኸት ትበርህ ሪኹም ናይ ጻድቅ መንገዲ ኢልዋ ከም ብርሃን ወገግታ ኢልዋ ፍጹም መዓልቲ ክሳዕ ዝኸውን እንዳወሰኸት ትበርህ ሪኹም ብክርስቶስ ናብዚ ናይ ምውሳኽ ህይወት ኢና ተወሊድና ናብዚ ናይ ምውሳኽ ህይወት ኢና ኣቲና ህፃን ምስ ተወለደ እንዳወሰኸ ኢዳ ዝኸይድ እምበር እንዳጎደለ ኣይከይድን እዩ ጻድቅ ድማ በዝናይ ክብሪ ህይወት ምስተወለደ ነዚ ክብሪ ኣብ ጸጽባሕ እንዳገለጸ በዚ ብርሃን እዚ ኣብ ጸጽባሕ እንዳተገልጸ ብርሃኑ እንዳደመቀ ሻይን እንዳገበረ ይዝኸይድ ጻድቅ ትማል ዝነበሮ ሎማ ኣይነብሮን እዩ ንምንታይ ተዳይልኩምኒ ኣብ ጸጽባሕ ዝግለጽ ብርሃን ካብ ውሽጥ ኣለዎ ጻድቅ ካብ ዝተገሊጽዎ ዘሎ ንላዕሊ እዩ ስለዚ ናይ ጻድቅ መንገዲ ካብ ምውሳኽ ዘይተቋረጽ እቲ ተወሊዱሉ ዘሎ ህይወት ምልአቱ ክርስቶስ ስለዝኾነ ክርስቶስ ድማ ካብ ዝትርእይዎ ዘለኹም ንላዕሊ ስለዝኾነ ጻድቅ ኩሉ ግዜ ዝውስኽ ነገር ኣለዎ ጻድቅ ኩሉ ግዜ ዝገንን ነገር ኣለዎ ጻድቅ ኩሉ ግዜ ዝግለጽ ነገር ኣለዎ ጻድቅ ተገላጺ እዩ ጻድቅ ወሳኺ ህይወቱ ኣብ ናይ ጽድቂ ህይወት ዝኣተኹም ዘበልኩም ካብ ሓደ ኣብናትኩም ማይንድሰት ክህሉ ዝግብኦ ምውሳኽ ዝብል ነገር ጥራሕ ክኾን ኣለዎ ናይ ምውሳኽ ቋንቋ ጥራሕ ክንላመድ ኣለና ጻድቅ ኣብ ዝኣተዎ ነገር ይውስኽ እዩ ጻድቅ ኣብ ዝኣተዎ ነገር መመሊሱ ነገሩ እንዳበለጸ ዝኸይድ ብሉጽ ነገር ዲኹም ሕጂ ሒዝኩም ዘለኹም እወ እሞ ከዓ ጽባሕ ከዓ ካብዚ ኣዝዩ ዝበለጸ ምኽንያቱ ናይ ጻድቅ መንገዲ ንናይ ትማል ሎሚ ትደግምን እያ ንናይ ሎሚ ጽባሕ ትደግምን እያ ስለዚ መጽሐፍ ቅዱስ በቃ ነቲ ክብሪ ከም ብምስትያት እንዳራእና ኢሉ ካብ ክብሪ ናብ ክብሪ ካብ ክብሪ ናብ ክብሪ ሪኢኹም ኣሕዋት ናይ ጻድቅ ህይወት ኩሉ ግዜ from glory to glory ወሳኺት እያ ኣብ ኣፍኩም ኣብ እምሮኹም ናይ ምውሳኽ ቋንቋ ክትላመዱለኩም ያ ናይ ምውሳኽ ድምፂ ክትላመዱለኩም ካብ ምውሳኽ ኣብ ዘመን ህይወትኩም ከም ደይ ትጎድሉ ክትኣምኑለኩም ጻድቅ ብባህሪኡ ወሳኽ እምበር ጎዳሊ ይኮነን ኩሉ ግዜ ንቕድሚት ኩሉ ግዜ ንላዕሊ ናይ ጻድቅ ህይወት glory hallelujah ሪኹም ካብ ግሬስ ናብ ግሬስ ካብ እምነት ናብ እምነት ካብ ክብሪ ናብ ክብሪ እዚ ናይ ጻድቅ ህይወት hallelujah እቲ ካልእ ቋንቋ ጓሓፎ ምሳኹም ዘይከይድ ቋንቋ ጓሓፎ ርግፀኛታት ኩኑ ንናይ ትማል ህይወት ትማል ዝነበረ እንዳበለ ጻድቅ ኣይነበርን ኖ ጻድቅ ንትማል እኳ ክምለስ ኣይደልን እዩ ንምንታይ ተዳኢልኩምኒ ካብ ትማል ሎሚ ይበልጽ ካብ ሎሚ ጽባሕ ይበልጽ ምኽንያቱ እቲ ክብሪ ጌና እንዳተገልጸ ስለዝኸይድ ዘሎ ጌና ካብ ዝንላዕሊ ህይወት ጌና ካብ ዝንላዕሊ ኣሜን ምኽንያቱ ናብ ናይ ክርስቶስ ምልአት ስለንግለጽ ዘለና ንትማል እንዳበልና ንሎሚ ኣይንነብርን ኢና ገለገለ ክርስቲያናት ክርስትናት ማል ነይሩ ዝብሉ ኖ ብጣዕሚ ጌጋ ትማል ይኮነ ነይሩ ሎሚ ዘሎ ክርስትና ሃሌሉያ ካብ ሎሚ ከዓ ጽባሕ ዘሎ ሃሌሉያ ምኽንያቱ ካብ ናይ ትማል ክብሪ ሎሚ በለጽ ካብ ናይ ሎሚ ክብሪ ጽባሕ በለጽ ክብርታ ቤት ካብ መጀመርታ መወዳእታ ኣዝዩ ክበልጽ ይዝብል እንተ ደኣ ካብ መጀመርታኹም መወዳእታኹም ኣዝዩ ዘይበለጸ ናይ ጻድቅ ጎደና ይኮንኩም እንትኾዱ ዘለኹም እሱ ይኮነን ናይ ጻድቅ መንገዲ እሱ ይኮነን ነትማሊ ብትዝታ ናብ ትማል እንዳበልኩም ተሓስቡ እንተ ደኣ ኣለኹም ኮንኩም መንገድኹም ስሒትኩም ኣለኹም ጻድቅ ነትማል እንዳዘከረ ኣየስቆርቆርን እዩ ጻድቅ ንጽባሕ እንዳረኣየ ዝስሕቕ ሃሌሉያ ኣነ ናብ ትማል ክምለስ ኣይደልን እየ ምኽንያቱ ካብ ናይ ትማል ህይወተይ ናይ ሎም ብዙሕ ዕጽፊ ይበልጽ ካብ ናይ ሎሚ ከዓ ናይ ጽባሕ ህይወተይ ኣዝዩ ይበልጽ ምኽንያቱ መንገዲ ጻድቅ ከም ብርሃን ወገግታ ፍጹም መዓልቲ ክሳዕ ዝኸውን እንዳወሰኸት እያ ትበርህ ኣቱም ብሩኻት ኣብ ምውሳኽ እመኑ ኣብ ምውሳኽ እመና ኣብ ምውሳኽ ንእመን
كل جزء عم بوسخ طرح نأمن كم موسخ وصاي كلا أمارات يلن مرج أنا حدا موسخ كلا إذن أين أمننينا مخنياتو وسخن تجلات إن برهن دماغن هيوت إنبر قدال هيوت يبلنان نايت عدق من قدي بموسخات في اللد قانقات عدق موسخ شالوم ስለዚህ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ድተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ بسالسيت معالتي أملاخ كموتات كم زتنسؤ أبيمان أملاخ كم استقمت يأمن الله إيسوس كريستوس ناي هيوتي غويتا إيو إيسوس كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ كوين الله منفس قدوس بشم يسوس بأمنت ناوشت أي يقبلك الله آمين زي أتصلوا دتصلوهم بتحمق وحقوسكم بزب تحت زلوا أدراشانا كونتاكت جورنا يهم سدليكم حجز كن لأخلكم هنا شالوم